ناي عالم مستر ناي تكنولوجي قسقاسة زقرمو حقتات ناي تاريخ فلتات انقوع بدحان متاعكم نابزي زاراي مدبات بتزانلاتكم ناي فلتتن مزناقين ماكل بتزان عالم تكنولوجي فلتتن بتزان تاريخ مزناقين بحادة سبسكرايب قبلو كي هالفكم بتزان let's go هجي ونغزب نابتي زقرم حقتات بتزان سبات الناس حقو تاريخ زمهارولو أزديو زقرم قنكا زسحق تاريخو فصامتات مغراب كالق كابتي جينا بزح زيدا تسنايو مربات نايو تاريخ مود أتا زي بلو كيناتاتن زي نبرو سانيتات زي أمونو سباتن زملايو مبارا زيوم زقرمو زسحقون مسمع كايوم إزيز كميلو حق يخون زبلو أزديو هابتامن مساتن تاريخو فصامتات بفلا يبزا فيديو زي أدما تاريخ زعاب أدنا زسحقون زقرمون فصامتات حزنا لكم مطينا لنا كابتوم نإنساهات فردي زفردو ديان نايت انتي كسابتوم بسانكي زقرم مغنياتات زموتو نقستات كلكم رئينا قدم مجمارنا جن نزا فيديو لايك نزا چانل دما سابسكرايب مقباري ترسعو سناي مكتال كتآمنو زخبت جن حق انيا زخونة زسحقن تاريخهم فصامتات قدماي إتي أنصار أمو زتبهلو حواف زتقبرو The Great Umu War أب شحن جاعت مثلا كتن أب أستراليا أمو استبهلو عبيت عواف زي برو كنسوم تناي سرناي حرشاتات تكبلا شوو جميروم منغستا أستراليا دما وتهدرات مس ماشن غان لإخووق أوج اللوم إتما عوافات زيوم قطفاتن بلعتن سلزنبرو كابتت إيتن هادمون وتهدرات أشق يرموم أما ودادا إتما عواف سلسعارو دما وتهدرات تسعيروم تمسو زي تاريخ زي لومي أب إنترنت عابي مزناقعي كون اللو كالأي إتي نسالتان شمونتن دقيق راي تغطلي أب عالم زحات صار كوينات The Anglo-Zanzibar War أب شحن شمونتن بيتن تسعان شدشتان أمانقو عباي بريطانيان سلطان زنزيبارن كوينات توليعوم إتي كوينات جميرو سالتان شمونتن دقيق راي مسحالفة إتناي زنزيبار سلطان هاديمو جينا شاكي فتحس تودو كوينات تباهيلو دما يذكر اللو سالساي إتي بسانكي حانت حاسما زتبارع كوينات The Pig War أب شحن شمونتن بيتن حمتان شعتن أمانقو عباي بريطانيان أمريكان أب زدوب زسيز تفترة فحفحيو حالة أمريكا وحرستاي ناي حالة بريطانياوي حسما أب جوردينو آتيا دنش كتبلع كالا رخيبو توكيسو قتيلوا إتي ناي تحسما واناتا ناديدو كلتيان هاقرات دما وتهدراتن مراخب كويناتن نابت بوتا سريدان أوارح تفاتيتن تزقرم جن كاب تحسما وصائي حادو كوا الزموتا سبيلن رابعاي تاريخ نايتوم بسانكي مستر تشنفو السراويد The Battle of Karansibis أب شحن شوعات ميتين ثمانية شمونتن ناي أوستريا سراويد تركي كواغو تسليفهم كرلو قالك فال وتهدرات الكول رغيبهم كتوتي جميروم كاروت مزيوم نحنا ونكن ساتينا مسبلوهم أينه بنيلهم أبيوم إتي دق أزيز الماسز نبرة قاليهم تركي مزيوم إلهم كتقدروا جمرو بسانك زم الدنقار إتي سراويت بعلنو بعد كواغا حديرو نسبحيتو ناي تركي سراويت مسؤول كرلو إتي ناي أوستريا سراويت بعدو تجفاجفو سأنيحوهم حامشاي إتي نسلسل بيتن ساعتها حاموشان عامتات زغطلة قنكا حانتت إيز زيتا تقوصلو كينات 335 years war أمونغو نيزرلاندس ويداج حانت عباي بريطانيا اتركب نيش تورسيتن تشيلي تتأوجو كينات يوم كريبتيوم وغانات كينات كمزلوهم رسيحمو نيروم دحري 335 عامتات أبشحن شعاتة ميسا ماشدشان حادة تاريخ تمرماري اتساندد مسرقبويو إكو غانا أب كويناتنا زلنا تباهيلو ناي السلام سمعت تفرمه حانت سب كي قسلت زبنات زقبره كويناتيو شاد شاي إتين روماويان بنتاوغي زبارة ناي نهبتات كوينات كلمي كتشح عمتات ناي روما سراويت حانت نئشت ختما كورو يلقلو زون برت ختما زماناو أصواري نبرمون متو نبرتي حساب متيوم فأما إيتات أتغصر ناي معار نهبتات في هايبس أكيبهم كاب لعلي
ኣብ ልዕሊ ቁፅሪ ናብቶም ናይ ሮማ ወታደራት ደርብዮምሎም እቶም ሓያላት ወታደራት ሮማ ብሰንኪ መውጋእቲ ንህብታት ክጻወርዎ ብዘይምኽኣሎም ተሸኒፎም ሃዲሞም። ሻውዓይ ታሪኽ እታ ንፈረንሳ ዘናወጠት ናይ ሳዕስዒት ለበዳ The Dancing Plague of 1518 ኣብ 1518 ኣብ ፈረንሳ ሓንቲ ጓል ኣንስተይቲ ኣብ ጎደና ወፂኣ ብዘይምቁራፅ ክትስዕስዕ ጀሚራ ኣብ ውሽጢ ሳልስቲ ዓሰርታት ሰባት ተፀንቢሮማ ኣብ ውሽጢ ሓደ ወርሒ ልዕሊ 400 ሰባት ኣብ ፅርግያ ብዘይምስትንፋስ ለይትን መዓልትን ክስዕስዑ ሓዲሮም። ዘገርም መራሕቲ እቲ ከተማ ካሓዊ እንተደልዮም ክስዕስዑ ሕደግዎም ኢሎም ናይ ሳዕስዒት መድረኽን ሙዚቀኛታትን ቆፂሮምሎም። ገሊኦም ሰባት ብድኻም ልቢ ክሳብ ዝሞቱ ክስዕስዑ ውዒሎም ክሳብ ሎሚ እውን ሳይንስ ስግጨኛ ምኽንያት ኣይረኸበሉን። ሻሙናይ እቲ ብፖለቲከኛታት ዝተፈርደሉ ዓሳ ነባሪ The Well Exploding Accident ኣብ 1970 ኣብ ኣሜሪካ ኦሪጎን ሓደ ዓብይ ዝሞተ ዓሳ ነባሪ ወይ ዌል ናብ ገምገም ባሕሪ ወፂኡ ጨንዩ። እቶም ናይቲ ከባቢ መራሕቲ ነዚ ዓሳ ንምእላይ ሓሳብ ኣምፂኦም ብዳይናማይት ነታዊ እንተተኩስናዮ ተበታቲኑ ናብ ባሕሪ ክምለስ እዩ ኢሎም ፍርቂ እቶን ነታዊ ኣቕሚጦም ተኩሶምሉ። ነገር ግን እቲ ፍንጃር ኣዝዩ ሓያል ስለዝነበረ እቲ ዓሳ ነባሪ ተበታቲኑ ንእሽቶ ቁራፅ ስጋታቱ ኣብ ልዕሊ ህዝብን መካይንን ከም ዝናብ ወሪዱ ሓንቲ መኪና እኳ ብዓቢይ ዓፅሚ ዓሳ ተጨፍሊቓ እያ። ታሽዓይ ታሪኽ እቲ ብሰንኪ ማርማራታ ዝጠለቐት ከተማ ኣብ 1919 ኣብ ቦስተን ኣሜሪካ ሓደ ዓቢይ ናይ ማርማራታ ሽኮር ወይ መኽዘን ዝሓዘ ታንከር ተፈንጂሩ። ልዕሊ 8 ሚልዮን ሊትር ዝኸውን ውዑይን ረዚን ማርማራታ ብማዕበል መልክዕ ብ50 ኪሎ ሜትር ፍጥነት ናብ ከተማ ፈሲሱ ህዝቢ ካብቲ ዝረሰነን ዝጠበቐን ማርማራታ ክሃድም እናፈተነ ተሸጊሩ። ሙሉእ ከተማ ብሽኮር ዝጠለቐሉ ዘገርም ታሪኽ ተባሂሉ ድማ ይዝከር ኣሎ። 10 እቲ ናይ ካሮት ዓብይ ውግእ The Carrot Fight ኣብ 1940ታት ብሪጣንያውያን ሓደ ምስጢራዊ ራዳር ሰሪሖም ነይሮም። ናዚ ጀርመን ግን ክፈልጥዎ ኣይደለዩን። ብሪጣንያውያን ንምንታይ ፓይለታትና በይቲ ፅቡቅ ከም ዝርእዩ ንምሕባእ ፓይለታትና ብዙሕ ካሮት እዮም ዝበልዑ ዝብል ናይ ሓሶት ወረ ነዚሖም። ዘገርም እቶም ናዚ እዚ ሓቂ መሲልዎም ንኩሎም ፓይለታቶም ኪሎታት ካሮት ክብልዕዎም ጀሚሮም። 11 እቲ 7 ግዜ መብረቕ ዝወቅዖ ግን ከኣ ዘይሞተ ሰብ ሮይ ሲሊቫን ዝበሃል ኣሜሪካዊ ናይ ዱር ሓላፊ ፓርክ ረንጀር ነይሩ። እዚ ሰብ እዚ ኣብ ሂወቱ 7 ዝተፈላለዩ ግዜያት መብረቕ ወይ ላይትኒንግ ወቂዕዎ። ኣብ ነፍሲ ወከፍ ሓደጋ ፀጉሪ ርእሱ ይነድድ ቆርበቱ ይነፍሕ ነይሩ እምበር ኣይሞተን። ሰባት ምስኡ ክጓዓዙ ይፈርሑ ነይሮም። ንሱ ባዕሉ እውን መብረቕ ይስዕብን ኣሎ ኢሉ ሳንኪሉ ማይ ሒዙ ይዘውር ነይሩ። 12 እቲ ንኣጣል ዝተገብረ ናይ ሞት ፍርዲ The Trial of the Goats ኣብ ማእከላይ ዘመን ወይ ሚድል ኤጅስ ኣብ ኤውሮጳ ሰባት እንስሳት ከም ሰብ ክሓስቡን ሓላፍነት ክወስዱን ከም ዝኽእሉ ይኣምኑ ነይሮም። ሓደ መዓልቲ ሓደ ጭፍራ ኣጣል ናብ ናይ ሓደ ሰብ ሕርሻ ኣትየን ዝነበረ ኣካል በሊዐን። እቲ ዋና ሕርሻ ነተን ኣጣል ናብ ቤት ፍርዲ ከሲስወን። ፍርዲ ቤት ድማ ጠበቓ ወይ ሎየር መዲቡለን ጣበቐለን ፈቲኑ። ኣብ መወዳእታ ግን እቲ ዳኛ እዘን ኣጣል እዚአን ብገበን ጥፍኣተኛታት እየን ኢሉ ናይ ሞት ፍርዲ ወሲኑለን። 13 እቲ ሬሳ ፖፕ ወይ ጳጳስ ናብ ቤት ፍርዲ ዝቐረበሉ ፍጻመ The Cadaver Synod ኣብ 897 ዓመተ ምህረት ፖፕ ስቴፋኖስ ሻድሻይ ፖፕ ስቴፋን ዘ6 ነቲ ቅድሚኡ ዝነበረ ፖፕ ወይ ጳጳስ ፎርሞሰስ ኣዝዩ ይጸልኦ ነይሩ። ፎርሞሰስ ካብ ዝመውት 9 ዋርሕ ሓሊፉ ነይሩ። እቲ ሓድሽ ፖፕ ወይ ጳጳስ ግን ሕደ ክፈዲ ስለ ዝደለየ ነቲ ዝሞተ ሬሳ ካብ መቃብር ኣውፅኦም ናይ ፖፕ ክዳን ከዲኖም ኣብ ልዕሊ ዝፋን ኮፍ የብልዎም። ድሕሪኡ ሕቶታት እናሓቱ ስለምንታይ ዝገበን ጌርካ እናበሉ ፈሪዶሞ እቲ ሬሳ ክዛረብ ስለዘይከኣለ ጥፍኣተኛ እዩ ተባሂሉ ዓቢ ፍርዲ ተመሓላሊፍሉ። 14 እቲ ናይ መኪና ውድድር ዘይኮነስ ናይ ሕሳም ውድድር The 1904 ኦሎምፒክ ማራቶን ኣብ 1904 ኣብ ኣሜሪካ ሴንት ሉዊስ ዝተገብረ ናይ ኦሎምፒክ ማራቶን ውድድር ኣብ ታሪክ ስፖርት እቲ ዝተበላሸወን ደስዕቕን ነይሩ። እቲ ቀዳማይ ዝወፀ ተቐዳዳማይ
ፍርቂ መንገዲ ምስ በፅሐ ደኺምዎ ብመኪና ተሳፊሩ 11 ማይልስ ምስ ተጓዕዘ ኣብ ጥቓ መወዳእታ ወሪዱ ብእግሩ ኣትዩ። እቲ ካልኣይ ዝወፀ ድማ ንኸይደክም ተባሂሉ መርዝን ጭዋ ወይ ስትራይችኒን ምስ እንቋቑሖ ተሓዊሱ ተዋሂብዎ ኣብ መወዳእታ ሰሪሑ እናንቀጥቀጠ ብኣጋጣሚ ኣትዩ። ሓደ ካብ ኪዩባ ዝመፀ ተቓዳማይ ድማ ኣብ መገዲ ዝነበረ ናይ ቱፋሕ ወይ ኣፕል ኦም ረኺቡ ዓፂዱ እናበልዐ ክበልዕ ውዒሉ ከብዲ ሓሚሙ ፀኒሑ ደንጉዩ ኣትዩ። 15 እቲ ንጸላኢ ብስኽራንን ብሙዚቃን ዘሸነፈ መራሒ መርከብ ደ ድራንካርድ ካፕቴን። ኣብ መበል 18 ክፍለ ዘመን ሓንቲ ናይ ሽወደን ኩናት መርከብ ብናይ ሩስያ ዓባይ መራኽብ ተኸቢባ ነበረት። እቲ ናይ ሽወደን ካፕቴን ወታደራቱ ከም ዝተሸነፉ ተረዲኡ። እቲ ካፕቴን ተስፋ ካብ ምቑራጽ ዝተላዕለ ንኹሎም ወታደራቱ መስተ ከፊቱ ስተዩ ሳዕስዑ ሙዚቃ ድማ ዓውብልዎ ኢሉ ኣዘዞም። እቶም ናይ ሩስያ ወታደር ነቲ ዓው ዝበለ ሙዚቃን ጭደራ ምስ ሰምዑ እዚኦም ዝተወሰኸ ሓገዝ መፂዎም ኣሎ ከም ዝሕጎስ ዘለዉ ወይ ድማ ገለ ምስጢራዊ መፈንጠራ ኣዳልዮምና ኣለዉ ኢሎም ፈሪሖም ካብቲ ቦታ ሃዲሞም። 16 ናይ መወዳእታን እቲ ብናይ ሓሶት ሃገር ቢልዮናት ዝረኸበ ሰብ the man who sold a fake country ኣብ 1890ታት ግሪጎር ማክግሪጎር ዝበሃል ስኮትላንዳዊ ናብ ዓባይ ብሪጣንያ ተመሪሱ ፓሪስ የምርፅ ኣብ ማእከላይ ኣሜሪካ ዝትርከብ ኣዝያ ሃብታምን ምዕብልትን ሃገር ረኺባ ኣለኹ ኢሉ ኣውጁ። ዘገርም ከምዚ ዝበሃል ሃገር ፈፂሙ ኣይነበረን። ንሱ ግን ናይቲ ሃገር ካርታታት ናይ ገንዘብ ኖታታትን መፅሓፍትን ባዕሉ ኣዳልዩ። ሰባት ብውሕልነቱ ተደናጊፆም ነቲ ናይ ሓሶት መሬት ንምዕዳግ ሚልዮናት ፓውንድ ሂቦሞ። ገሊኦም ሰባት ናብቲ ሃገር ንምኻድ መርከብ ተሳፊሮም ምስ ከዱ እቲ ቦታ በረኻን ዱርን ጥራይ ኮይኑ ፀኒሕዎም። ክቡራት ተኸታተልቲ መደባት ቤት ተዛነ ዩቱብ ቻነል ንሎሚ ዘዳናልኩም ዘስሕቁን ዘገርሙን ታሪኻውያን ፍጻሜታት ኣብዚ ወዲና ኣለና። እዛ ቪድዮ ንኻልኦት ሰባት ክትሕግዝ ወይ ሸር ግበርዋ። ክሳብ መወዳእታ ምሳና ፀኒሕኩም ስለዝተኸታተልኩምና እንዳመስገና ንቻነልና ሓደስቲ ዝኾንኩም ሰብስክራይብ ከምኡውን ላይክ ሸር ክትገብሩ ነዘኻኽር። ዝመፅእ መደብና ክሳብ ምራኸብ ሰሰናዩ ይቐኒየልና። ቤት ተዛነ ዩቱብ ቻነል ናይ ዓለም ምስጢር ናይ ቴክኖሎጂ ግስጋሴ ዘገርሙ ሓቅታት ናይ ታሪክ ፍልጠት እንኳዕ ብደሓን መጻእኩም ናብዚ ዛራይ መደባት ቤት ተዛናላትኩም ናይ ፍልጠትን መዘናግዒን ማእከል ቤት ተዛነ ዓለም ቴክኖሎጂን ፍልጠትን ቤት ተዛነ ታሪኽን መዘናግዕን ብሓደ ሰብስክራይብ ግበሩ ከይሓልፈኩም ቤት ተዛነ Let's go ሕጂ እውን ንድርኽ ዘል ናብቲ ዘገርም ሓቅታት